Radio Erena. Radio Erena ካብ ከተማ ፓሪስ መሐላለፍ ለኤርትራውያን ጋዜጠኛታ ዝዳሎ ነጻ ሬዲዮ። ምስ ሬዲዮ ኤርና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ፓርላማ ሕብረት ኤውሮጳ ናይ ኤርትራን ሽወደንን ድርብ ዜግነት ዘለዎ ጋዜጠኛ ዳዊት ይስሓቅ ዝርከቦም ሓያሎ ኤርትራውያን ናይ ፖለቲካ እስራት ክፍትሑ ደጊሙ ጸዊዑ። እተን 27 ሃገራት ኤውሮጳ ዝወከለ ፓርላማ ነዚ ዝጸውዐ ብዛዕባ ሰብኣ መሰላት ኤርትራ ኒኳራጓን ስዑድ ዓረብን ኣመልኪቱ ብሓሙስ 8 ጥቅምቲ ኣብ ዘካየዶ ኣኼባ እዩ። ብፍላይ ኣብ ኤርትራ ካብ 201 ናት ሒዞም ዝተኣስሩ ሓያሎ ኤርትራውያንን ናይ ኤውሮጳ ዜግነት ዘለዎ ዳዊት ይስሓቅን ዘጊት ሃልዋቶም ከም ዘይፍለጥ ዘተሓሳሰበ ፓርላማ ሕብረት ኤውሮጳ መንግስቲ ኤርትራ ኣብ እምነትን ሃይማኖታትን ሓሳባት ብናጻ ምግላጽን ካልእ ንዝፍጽሞ ዘሎ ምግሃስ መሰረታዊ መሰላት ደቂ ሰብ ብትሪ ኮኒኑ። መሻርክቲ ሕብረት ኤውሮጳ ዝኾነ ሕብረት ኣፍሪካ ኣብታ ኣባሉ ዝኾነት ኤርትራ ምንጋስ ዴሞክራስን ምኽባር ሰብኣ መሰላትን ንኽህሉ ጻዕርታት ክገብር ተላብዩ። እቲ ፓርላማ ነዚ ኣብ ጉዳይ ኤርትራ መልኪቱ ዘቕረቡ ሓሳብ ናይ 663 ኣባላቱ ደገፍ ክረክብ እንከሎ 19 ተቃውሞም ኣስሚዖም። 13 ኣባላት ፓርላማ ኤውሮጳ ድማ ናይ ደገፍ ይኹን ናይ ተቃውሞ ድምፂ ካብ ምሃብ ተቆጢቦም። ኡጋንዳ ካብ ብሪጣንያ ናጽነታ ዝረኸበትሉ መበል 58 ዓመት ጸንቢላ። እታ ምብራቕ ኣፍሪቃ ትርከብ ሃገር ካብ 1894 ኣትሒዛ ን68 ዓመታት ኣብ መግዛእቲ ብሪጣንያ ድሕሪ ምጽናሕያ ኣብ 9 ጥቅምቲ 1962 ናጽነታ ረኺባ። ካብ እዋን ናጽነታ ክሳብ 1986 ኣብ ዝነበረ 24 ዓመታት 7 መራሕቲ ብሰለማውን ጎነፃውን መንገድታት ክቀያየሩ ዝረኣየት ዩጋንዳ ኣብዚ 34 ዓመታት ግና ብሓደ ሰብያ ትምራሕ ዘላ። ብሓይሊ ብረት ናብ ስልጣን ዝመጸ ወዲ 76 ዓመት ኮይኑ ዘሎ ፕረዚደንት ዩጋንዳ ዩወሪ ሙሴቬኒ ዝመጽ ዓመት ኣብ ዝካየድ ምርጫ ተወዳዲሩ ኣብ ዘለዎ መንበር ክቕጽል ከም ዝደሊ ኣረጋጊጹሎ። እቲ ፕረዚደንት ኣብዚ እዋን እዚ ኣብ ምብራቕ ኣፍሪቃ ካብ ዘለዎ መራሕቲ ብዕድመን ንውሓት ስልጣንን ቀዳማይ ደረጃ ክሕዝ እንከሎ ፕረዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ ድማ ካልኣይ ኮይኑ ይስዕቦ። ቀዳማይ ሚኒስተር ሶማል ነበር ፕሮፌሰር ዓሊ ኸሊፍ ገልድያ ኣብ መበል 79 ዓመት ዕድሚኡ ኣብ ኢትዮጵያ ከተማ ጅጅጋ ከም ዝሞተ ተሓቢሩ። እቲ ቀዳማይ ሚኒስተር ነበር ብ8 ጥቅምቲ ብሃንደበት ድሕሪ ምማቱ ጠንቂ ሞቱ ኮሮና ቫይረስ ምዃኑ ሰበ ስልጣን ክልል ሶማል ናይ ኢትዮጵያ ገሊፆም። እንተኾነ ዝኾነ ምልክታት ትሕማም ከም ዘይረኣየ ዝጠቐሱ መቕረቡ ነቲ መንግስቲ ኢትዮጵያ ዝተዋህበ መግለጺ ነጺጎም ኣለዉ። ፕሮፌሰር ዓሊ ኸሊፍ ገልድያ ኣብ 2000 ዓመተ ምህረት ኣብ ዝቖመ መሰጋገር መንግስቲ ቀዳማይ ሚኒስተር ኮይኑ ዘገልገለ እዩ። ብሰንኪ ኮሮና ቫይረስ ከም ዝሞተ ዝጥቀስ ዘሎ ቀዳማይ ሚኒስተር ሶማል ዝነበረ እዚ ካልኣ እዩ። ኣብ ሚያዝያ ናይዚ ዓመት እዚ እውን ቀዳማይ ሚኒስተር ሶማል ነበር ኑር ሓሰን ሑሴን ዓደ ብሰንኪ ኮሮና ቫይረስ ኣብ ለንደን ከም ዝሞተ ይዝከር። ኣብ ወርሒ ሓምለ እውን ካልእ ቀዳማይ ሚኒስተር ሶማል ነበር ሓሰን ኣብሽር ኣብ ቱርኪ ሞይቱ እዩ። ጠንቂ ሞቱ ኮሮና ቫይረስ ምዃኑ ኣይተነጸረን። ምስ ሬድዮ ኤረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ኤርትራውያን ኣባላት ሃገራዊ ኣገልግሎት ነበር ኣብ ልዕሊ ናይ ካናዳ ኩባንያ ዕደና ኔፍሰን መስሪቶሞ ዝጸንሑ ክሲ ኣብ መንጎ ክልቲኦም ወገናት ብዝተበጽሐ ሽምግልና ከም ዝተወድአ ሓልዮት ሰብኣዊ መሰላት ኤርትራ ናብ ሬድዮ ኤረና ኣብ ዝለኣኹ ሓበሬታ ኣፍሊጡ። ኩባንያ ዕደና ኔፍሰን ኣብቲ ኣቢሻ ዘካየዶ ናይ ወርቂ ዕደና ብኣባላት ሃገራዊ ኣገልግሎት ተመዲቦም ዝመጽዎ ኤርትራውያን መንእስያት ኣብ ስራሕ ብምውፋር እዩ ብናጻ ናይ ጉልበት ምዝመዛ ተኸሲሱ። እቲ ጉዳይ ኣብ ካናዳ ቫንኮቨር ኣብ ዝርከብ ቤት ፍርዲ ኮሎምብያ ኣብ መስርሕ ጸኒሑ። ነቲ ጉዳይ ብቐረባ ክትከታተሎ ጽንሐት ዳይሬክተር ሓልዮት ሰብኣዊ መሰላት ኤርትራ ንሬድዮ ኤረና ኣብ ዝሃበቶ ተወሳኺ ሓበሬታ እቲ ንደልዮ ስለ ዝረኸብና በቲ ናይ ሽምግልና ስምምዕ ሕጉሳት ኢና ድሕሪ ምባል ነቶም ዝመስርሕ ክዕወት ዝፀዓሩ ኩላቶም ኣመስኪና። ወይዘሮ ኤልሳ ብዘይካዚ ዝነኣሰት 10 ዓመታት ዝቐጸለ መስርሕ ልዕልቲ ዝውሃብ ናይ ገንዘብ ካሕሳ ዓመፅ ንዝፈጸሙ ኣብ ዝኾነ ኩርና ዓለም ብሕግን ፍትሕን ከተረኻኽብሎም ከም እትኽእል ንህዝብና ዓብ ትምህርቲ ክትብል ኣስሚራትሎ። ኣብ 55 ሃገራት ኣፍሪቃ ክሳብ 10 ጥቅምቲ ኣብ ዝነበረ ግዜ ልዕሊ 1.55 ሚልዮን ሰባት ብኮሮና ቫይረስ ከም ዝተለኽፉ ጸብጻብ ውድብ ጥዕና ዓለም ኣመልኪቱ። እቶም 1.29 ሚልዮን ሰባት ካብቲ ሕማም ክሓዊ እንከለዉ 37,921 ግና ሞይቶም።
ኣብዛ ኣህጉር እታ ዝወሓደ መልከፍቲ ኮሮና ቫይረስ መዝጊባ ዘለ ሃገር ሲሸልስ እያ። 148 ሰባት ክልከፉን ከለዉ እቶም 144 ድረሓዊዮም እናቤቶም እስተፋኖዮም ካብተን ዝወሓደ መልከፍቲ እዚ ቫይረስ ትራኤለን ካልኤቲ ድማ ኤርትራ ኮይና ካብቶም 405 በቲ ቫይረስ ተለኽፉ እቶም 364 ዝሓወዮም እዘን ክልተ ኣብ ምብራቅ ኣፍሪቃ ዝርከባ ሃገራት እተን እንኮ ብሰንኪ ኮሮና ቫይረስ ሞት ናይ ዝኾነ ሰብ ዘየመዝግባ ሃገራት ናይ ዝኣኩርን ስዑድ ዓረብ ብምክንያት ለበዳ ኮሮና ቫይረስ ድሕሪ ዝኣወጀቶ ኣዋጅ ምዕፃው ልዕሊ 16,000 ስደተኛታት ሃገራት ኣፍሪቃ ኣብ ሓደ መኽዘን ፀፋፂፋ ሒዛቶም ከም ዘላ ክቃላሕ ፀኒሐዮ መብዛሕትኦም እዞም ኢትዮጵያውያን ዝኾኑ ስደተኛታት ዘለዎ ሕማቅ ኩነታትን ኣተሓሕዛን ብማሕበራዊ ሚድያ ልሒቑ ድሕሪ ምውፅኡ መዛረቢ ማዕከናት ዜና ዓለም ተጠበቕቲ ሰብኣዊ መሰላት ኮይኑኣሎ እንተኾነ ንግስነት ስዑድ ዓረብ ነቶም ስደተኛታት ነናብ ዓዶም ክሳብ ዘፋንዎም ዝኾነ ካልእ ኣማራፂ ክወስድ ኣይተረኣየን ዝበዝሑ ግዳያት ዝተሓሕዛ ዜጋታት ዝኾኑ መንግስቲ ኢትዮጵያውን ኣብ ልዕሊ ስዑድ ዓረብ ተቃውሞ ይኹን ነቐፌታ ኣየስምዐን ብኣንጻሩ ኣብ ማእሰርቲ ዝርከቡ ዜጋታቱ ዘለዎ ኩነታት ዘቃልዕ ኣሳእል ብማሕበራዊ ሜድያታት እንተዘርጊሖም ዝበኣሰ ሳዕብን ከም ዝህልዎ ከም ዘጠንቅቆም ዘቴሌግራፍ ኣብ ፀብጻቡ ኣስፊሩ ይርከብ ፓርላማ ኤውሮጳ ብ8 ጥቅምቲ ኣብ ዘካየዱ ኣኼባ ነዚ ምስባርነት ዝፅብፀብን ኣርሜናውን ኣተሓሕዛ ስደተኛታት ሓደ ካብ ዓበይቲ ምካዝ ሰብኣዊ መስላት ደቂ ሰብ ይኽብል ኮኒንዎ ስዑድ ዓረብ ኣማኢት ካብዞም ኢትዮጵያውያን ክትመልስን ከላ ካልኦት ኣማኢት ንምምላስ እውን ኣብ መስርሕ ትርከብ እታ ሃገር ብተመሳሳለ ኣገባብ ተታሒዞም ዝርከቡ ዜጋታት ኤርትራ ናብ ዓዶም ንምምላስ እውን ምስ መንግስቲ ኤርትራ ተዘራሪባኣላ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት ዕስለም በጣ ኣብ ቀርኒ ኣፍሪቃ ካብ ሓደ ጥረት ሒዙ ኣብ ዘካይዶ ዘሎ ተደጋጋሚ ወራር ኣስታት 1.5 ሜትሪክ ቶን ዝግመት እኽሊ ከም ዝቓቐጠ ውድብ መግብን ሕርሻን ፋኦ ኣፍሊጡ ብሰንኪ እዚ ድማ ልዕሊ 687,000 ስድራ ቤታት ወይ ድማ ኣስታት 9.9 ሚልዮን ዝግመት ህዝቢ ንሓደጋ ስእነት መግቢ ተቓሊዑ ከም ዘሎ እቲ ውድብ ኣጠንቂቑ ፋኦ ኣብ ዝርግሖ ዘሎ እዋናዊ ጸብጻባት ወራር ዕስለም በጣ ኣብ ዝወርሒ እዚ ኣብ ሰሜን ኢትዮጵያን ኤርትራን ብብዝሒ ክረአ ከም ዝኽእል ምዝኽኻር ምድላዋት ክግበር ደጊሙ ኣተሓሳሲቡ እቲ ውድብ ኣብ ዞባ ንዝተረእየ ወራር ዕስለም በጣ ንምምካት 10ታት ሚልዮናት ዶላራት ኣኪቡ ኣብ ምንጻግ ጸረን በጣ መድሃኒትን ንሓረስቶት ህጹፅ ሓገዛ ምብርካትን ተጸሚዱ ይርከብ እንተኾነት መስርሕ ምንጻግን ሓገዝን እኹል ከም ዘይኮነ የመልክት ወራር ዕስለም በጣ ብፍላይ ኣብ ኢትዮጵያን ሶማልን ብውሕዱ ክሳብ መጋቢት 2021 ክቕጽል ከም ዝኽእል እውን ፋኦ ኣሚቱ እዚ ከምዚ ኢሉ እንከሎ ኣብ ኢትዮጵያ ክልል ኣምሓራ ኣብ 22 ቀበሌታት ካብ ዝተዘርአየ ግራውቲ እቲ ናይ 20 ቀበሌታት ሙሉእ ብምሉእ ብወራር ዕስለም በጣ ከም ዝተበልዐ መንግስቲ ኢትዮጵያ ኣፍሊጡ ኣብ ክልል ትግራይ እውን ኣብ ሓያሎ ከባቢታት ግራውቲ የብርስ ምህላው ተፈሊጡሎ ፕረዚደንት ሃገረ ኤርትራ ቶ ኢሳያስ ኣፈወርቂ ናይ 3 መዓልትታት ወግዓዊ ናይ ስራሕ ምብጻሕ ንምክያድ ኣብ ኢትዮጵያ ከም ዝርከብ መንግስታዊ ጸብጻባት ክልቲኦን ሃገራት ኣፍሊጡ እቲ ፕረዚደንት ናብ ኢትዮጵያ ዝገሸሉ ምኽንያት ዝምድና ክልቲኦም መንግስታት ንምድልዳል ዝብል ኣርእስቲ እኳ እንተተዋህቦ ካልእ ውዲትን ሽርሕን ንምእላም ዘንቀደዩ ዝብል ዘረባታት እውን ኣብ ማሕበራዊ ሚድያ ብሰፊሑ ይስማዕ ኣሎ ፈደራላዊ መንግስቲ ኢትዮጵያ ምስ መንግስቲ ክልል ትግራይ ኣብ ምፍጣት ኣብ ዝርከበሉ እዋን ፕረዚደንት ኢሳያስ ናብቲ ሃገር ምጋሹ ነቲ ኣብ ኢትዮጵያ ዘሎ ተሃዋሲ ኩነታት ዘጋድዳ እምበር ሰላም ዘምጽእ ጉዕዞ ከም ዘይኮነ እዩ ዝዝረበሉ መራሕቲ ኤርትራን ኢትዮጵያን ስምምዕ ሰላም ካብ ዝፍርሙ ካልኣይ ዓመቱ ኣብ መንጎ ክልቲኦም መንግስታት ንዝካየዱ ርክባት ዳኣ እምበር ንህዝብታት ክልቲኤን ሃገራት ሙሉእ ሰላም ከውሕስ ከም ዘይከኣለ ኣብ ባይታ ዝርአ ዘሎ ሓቂ እዩ ንግስነት ኩዌይት ንፕረዚደንት ግብፂ ዓብደልፈታሕ ኣልሲሲ ዝተቃሙ 3 ግብፃውያን ናብ መንግስቲ ግብፂ ከም ዘረከበቶም ምንጭታት ዜና ካብ ካይሮ ሓቢረን እቶም ግብፃውያን ዝሓለፈ ቅንያት ኣንጻር ፕረዚደንት ሲሲ ንዝተኻየደ ተቃውሞ ብምድጋፍ ብማሕበራዊ ሚድያ ተመሳሳሊ ሰልፊ ክካየድ ክጽውዑ ዝጸንሑ እዮም ይኹን እምበር ንግስነት ኩዌይት ምስ መንግስቲ ግብፂ ብዘለዎ ጥቡቕ ዝምድና እቶም ብመንግስቲ ግብፂ ዝድለዩ 3 ግብፃውያን ብኣባላት ጸጥታ ኩዌይት ተታሒዞም እዮም ኣብ ሳልስ እዚ ናብ ዓዶም ተፋንዮም ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ሬድዮ ኤረና ብኣፍሪካ ሜድያ ዲቨሎፕመንት ፋውንዴሽን ዝውሃብ ናይ 2020 ናይ ትብዓት ጋዜጠኝነት ተዓዋቲት ኮይና
እዚ አብ ናይጄሪያ ዝመደበሩ ዘመንግስታው ትካል ተማል 13 ጥቅምቲ ብመንገድና ኢንተርኔት መራኸቢ አብ ዘካይዶ ወግዓው ስልማት ናይ ምዕዳል ስነ ስርዓት ሬዲዮ ኤረና አብ ስደት ብምዃን ነቲ ሓሳብካ ብነፃ ምግላፅን ናይ ብሕቲ ጋዜጠኝነት ዘይፍቅድ መንግስቲ ኤርትራ ብምብዳህ ንልዕሊ 10 ዓመታት ትቕፅል ብምህላዋ ነዚ ናይ ትብዓት ሽልማት ኮራጅ ኢን ጆርናሊዝም ኣዋርድ ክትውሃብ ብቦርድ ከም ዝወሰነ ሓደ ካብ ኣባላት እቲ ቦርድ ዶክተር ኢዩሉ ኣማሩ ገሊጹ ብዛዕባ ሬድዮ ኤረና ንኣዋርሕ መፅናዕቲ ከም ዘካየዱ ብመንገዲ ቴሌፎን ኣብ ዝተኻየደ ዝርብ ዝሓበረ ዳይረክተር ናይቲ ትካል ኢልያ ኩሩ ብወገኑ ንናይ ኣፍሪቃ ሜድያታት ብኣፍሪቃዊ ትካል ኣፍልጦን ክብርን ክወሃብ ግቡእን ዝኽርዕን ምዃኑ ኣስሚሩኣሎ ሬድዮ ኤረና ኣቐዲማውን ኣብ ብሪጣንያ ዝውሃብ ፍሉይ ሽልማት ዋን ወርልድ ሚድያ 2019 ከምኡ ድማ ኣብ ፈረንሳ ብሚኒስትሪ ፍትሕቲ ሃገር ዝውሃብ ፍሉይ ሽልማት መሰል ደቂ ሰብ 2019 ለፕኺ ደድቕዋ ደለኦም ደላ ሪፓብሊክ ፍራንሴስ ከም ዝተዓወተት ዝዝከር እዩ ኣብ ስደት ብዝርከቡ ኤርትራውያን ጋዜጠኛታት እትዳሎ ሬድዮ ኤረና ካብ ሰነ 2009 ኣትሒዛ ን11 ዓመታት ብሳተላይት ሓፂር ማዕበል ኢንተርነትን ካልእ ናይ ሚድያ መድረኻትን ኣፈነዎ ትርከብ ኣብ ካልእ ተመሳሳሊ ዜና ን19 ዓመታት ኣብ ማእሰርቲ ዝርከብ ኤርትራዊ ጋዜጠኛ ኣማኑኤል ኣስራት ተባዕ ጋዜጠኛ 2020 ናይ ፔን ፒንተር ብሪጣንያ ተረቂሑ ፀሓፊ ገጣምን ጋዜጠኛን ኣማኑኤል ኣስራት ኣብ 2016 እውን ባሕርነት ሓሳብካ ምግላፅ ተዓዋቲ ፔን ኦክስፋም ምዃኑ ይፍለጥ ኣማኑኤል ኣስራት ምስ ካልኦት ሓያሎ ጋዜጠኛታትን ኣሰናዳእትን ናይ ብሕቲ ጋዜጣታት ኣብ መስከረም 2001 ድሕሪ ምእሳሮም ዛጊት ሃለዋቶም ኣይፍለጥን እዩ ክልል ትግራይ ወራር ኣንበጣ ንምምካት ካብ ወፃኢ ዝዓደጋ ሰብ ኣልቦ ነፋሪት ወይ ድሮን ናይ ድሕነት ወይ ፀጥታ መስፈሪታት ከተማልእ ብዘይምኽኣላ ኣብ ኣዲስ ኣበባ ከም ዝተዓክተት ሓላፊ ወኪል ድሕነት መርበብ ሓበሬታ ዶክተር ሽሞቴ ግዛው ኣፍሊጡ ንሱ ንጋዜጠኛታት ኣብ ዝሃቦ መግለፂ እታ ስራሓ ቻይና ዝኾነት ሰብ ኣልቦ ነፋሪት ካብ እስራኤል ከም ዝተሸመተት ብምጥቃስ መንግስቲ ክልል ትግራይ ኣብ ምንፃግ መድሃኒት ፀረ ኣንበጣ ከም እትውዕል ምሕባሩ ጠቒሱ እንተኾነ እታ ሰብ ኣልቦ በራሪት ናይ ድሕነትን ፀጥታን መለክዕታት ከተማልእ ብዘይምኽኣላ ናብ ትግራይ ክትለኣኽ ከም ዘይተፈቐደላ ኣረጋጊፁ ማዕከና ዜና ክልል ትግራይ መንግስቲ ኢትዮጵያ ነታ ኣብ መኸተ ወራር ዕስለንበጣ ክትውዕል ዝዓደጋ ሰብ ኣልቦ በራሪት ምዕጋቱ መቐፀልታ ናይቲ ነቲ ክልል ንምንፃልን ንምጥቃዕን ዝገብሮ ዘሎ ወፍሪ ምዃኑ እየን ዝወቕሳ ኣብዚ እዋን እዚ ኣብ ክልላት ትግራይን ኣምሓራን ወራር ዕስለንበጣ ኣብ ሕርሻን ልሙዕ መሬትን ከቢድ ጉድኣት ኣብ ምውራድ እዩ ዝርከብ እንተኾነ መንግስቲ ኢትዮጵያ ዛጊት ብነፈርቲ ፀረ መድሃኒት ክነፅግ ኣይትረአየን ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሓሙስ ፍጻሜታት ኣብ ጀርመን ከባቢ ከተማ ሄሊገንሮዝ 8 ኤርትራውያን ናብ ናይ ፅዕነት መኪናት ዓብዒቦም ከም ዝተረኽቡ ፖሊስ ሃገር ኣፍሊጡ እቶም ሓደ ቆልዓ ዝርከቦም ኤርትራውያን ምዃኖም ዝተገልፁ ሓተቲ ዕቑባ ኣብታ ናይ ፅዕነት መኪና ትንፋስ ክሓፅሮም ድሕሪ ምጅማሩ በዕላቶም ናብ ፖሊስ ከም ዝደወሉ መርበባት ዜና ተሃገር ሓቢረን ነበርቲ ናይታ ምዕራብ ጀርመን እትርከብ ንእሽቶ ከተማ ብወገኖም ካብታ ናይ ፅዕነት መኪና ነነጢሮም ክወርዱ ከም ዝረኣዩ ምስክርነቶም ኣካፊሎም መራሕታ መኪና ንፖሊስ ኣብ ዝሃበ ቓል ነዳዲ ክመልእ ኣብ ጥቓታ ከተማ ደው ድሕሪ ምባሉ እቶም ሓተቲ ዕቑባ ነነጢሮም ከም ዝወረዱ መልኪቱ ፖሊስ ጀርመን ነቲ ዝሓለፈ ሰሙን ዘጋጠመ ፍጻሜ ምስ ዝተወደበ ዘይሕጋዊ ምስግጋር ስደተኛታት ዝተኣሳሰረ ከይከውን ኣብ ምፅራይ ከም ዘሎ ገሊጹ እቶም ሓተቲ ዕቑባ ኤርትራውያን ምዃኖም እኳ እንተተገልጹ ዝኾነ ሰነድ ኣይጸንሖምን ቀዳማይ ሚኒስትር ሱዳን ዓብደላ ሓምዶ ካብ ማሕዳሪ ዞባ ከሰላ ኮይኑ ንዝተመዘ ሳልሕ ዓማር ካብ መዝነቱ ከም ዝሰጎጎ ኣገልግሎት ዜናተ ሃገር ኣፍሊጡ ዓብደላ ሓምዶክ ነቲ ኣብ ማሕዳሪ ዝሰጎጎሉ ምኽንያት ኣንጻሩ ኣብ ከሰላን ፖርት ሱዳንን ድሕሪ ዝተኻየደ ተደጋጋሚ ናዕብን ተቃውሞን እዮም ብፍላይ ኣብ ዝሓለፈ ሰሙን እቲ ካብ ቀቢላ ቤን ዓምር ዝኾነ ማሕዳሪ ክእለ ዝጠልብ ተቃውሞን ኣድማን ብሄረ ቤጃ ንወደብ ፖርት ሱዳን ንክልተ መዓልትታት ከም ዝሰናኽል ገይሩ እዩ እቲ ካብ ስቪላዊ ወገን ምዃኑ ዝተገልጸ ሳልሕ ዓማር መሰጋገር መንግስቲ ሱዳን ብዘቖመ ወተሃደራዊ ኣካል እዩ ኣብ ወርሒ ሓምለ ናይዚ ዓመት እዚ ተመዚዙ እንተኾነ ብዞባ ምብራቕ ሱዳን ዓብለልቲ ዝኾኑ ብሄረ ቤጃ ኣንጻሩ ኣድማን ናዕብን ከካይዱ ጸኒሖም ብሰንኩብ ዝተኻየደ ተደጋጋሚ ኣድማን ናዕብን ሓያሎ ሰባት ክቕተሉ እንከለዉ ብሚልዮናት ዶላር ዝግመት ክሳራታት እውን ስዒብ እዩ
ቀዳማይ ሚኒስትር ዓብደላ ሐምዶክ ብ13 ጥቅምቲ ብዝሕለፈ ውሳኔ ድማ እዚ ካብ ህዝቢ ብሔረ ቤጃ ተቐባልነት ዘይረኸበ ማሕዳሪ ከም ዘለ ገይሩ ኣሎ። ፕሬዚደንት ዶናልድ ትራምፕ ኣብ ሶማል ተዋፊሩ ዝርከብ ሰራዊት ኣሜሪካ ከውፅእ ምምዳቡ ተሓቢሩ። ዝተፈላለያ ማዕከናት ዜና ንወታሃደራዊ ምንጭታት ብምጥቃስ ኣብ ዘቕርብዎ ዘለዋ ሓበሬታ እቲ ፕረዚደንት ኣብ ሶማል ዝርከብ ሰራዊት ኣሜሪካ ዝስሕበሉ ኣገባባት ብዝምልከት ምስ ሓለፍቲ ጸጥታን ኣዘዝቲ ሰራዊትን ይዘቲ ከም ዘሎ ሓቢረን። ፕረዚደንት ትራምፕ ንሰራዊት ኣሜሪካ ካብ ሶማል ክስሕብ ዝምድበሉ ዘሎ ምኽንያት ኣብ ጎስጓስ ዳግማይ ምርጫ ክሕግዞ ይኽእል እዩ ካብ ዝብል ግምታት ምዃኑ ተንተንቲ የረድኡ። ኣሜሪካ ኣብ 1991 ካብ ሶማል ጠቕሊላ ሰራዊታ ድሕሪ ምስሓባ ኣብ ዝሓለፈ 5 ዓመታት ብዘይወግዓዊ መገዲ ሰራዊት ከተዋፍር ጸኒሐ እያ። ኣብዚ እዋን እዚ ኣብ ዝተፈላለየ ስልጠናታት ፍሉይ ስርሒታትን ዝተዋፈሩ ኣስታት 800 ወታሃደራት ኣሜሪካ ኣብ ሶማል ከም ዘለዉ ይግለጽ። ይኹን እምበር ህላውየ ሰራዊት ኣሜሪካ ይኹን ዓቃብ ሰላም ሰራዊት ሕብረት ኣፍሪካ ንጸጥታ ሶማል ከረጋግን ህላውየ ኣሸባብ ክገትእን ከም ዘይከኣለ ይፍለጥ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና፣ እዚ ሰሙናዊ ፍጻሜታት እዩ። ኣብ ናይ ዓብዪ ፍጻሜታት ፕረዚደንት ጅቡቲ እስማኤል ዑመር ገለ ምስ ፕረዚደንት ኢሳያስ ኣፈወርቂ ንምርኻብ ብቀዳማይ ሚኒስትር ኢትዮጵያ ኣብዪ ኣሕመድ ንዝቐረበሉ ዕድመ ከም ዝነጸገ ዲፕሎማሳውያን ምንጭታት ንራድዮ ኤረና ኣረጋጊጾም። ቀዳማይ ሚኒስትር ኢትዮጵያ ኣብዪ ኣሕመድ ንመራሕቲ ኤርትራን ጅቡትን ኣብ ኣዋሳ ንምረኻቦም ዝሰርዖ መደብ ፕረዚደንት እስማኤል ዑመር ገለ እኳ እንተነጸጎ፣ ፕረዚደንት ኢሳያስ ግና ኣብዚ ሳልስቲ እዚ ናብ ጅማን ካልእ ከባቢታት ኢትዮጵያን ዑደት ከካይድ ክኢል እዩ። ፕረዚደንት እስማኤል ዑመር ገለ ኣብ ዝሓለፈ ዓመት ኣብ ከተማታት ኣስመራን ባህር ዳርን ኣብ ዝተኻየደ ርክብ መራሕቲ ኤርትራ ኢትዮጵያን ሶማልን ከምዘይተጸንበረ ይዝከር። እቲ ፕረዚደንት ዝሓለፈ ዓመት ኣብ ወርሒ ግንቦት ምስ ሻርቃል ኣውሰጥ ኣብ ዝገበሮ ቃለ መጠይቕ ሳላ ስዑድ ዓረብ ምስ ኤርትራ ዝተጀመረ ርክብ ኤርትራን ጅቡትን ብምምልካት ዶባት ኣብ ናይ መወዳእታ ዕርቂ ክበጽሕ ዘለዎ ተስፋ ገሊጹ ነይሩ እዩ። ጅቡቲ ምስ ኤርትራ ዘሳሕብ ዘይተነጸረ ዶብ ከም ዘለዋ ደጋጊማ ክትገልጽ እንከላ ወገን ኤርትራ ዝተዋህበ ወግዓዊ መግለጺ የለን። ፕረዚደንት ኢሳያስ ኣብ ዝተፈላለየ ኣጋጣሚታት ኣብ ዝሃቦ መግለጺ ምስ ጅቡቲ ዝተፈጥረ ምስሰሓብ ብናይ ግዳም ሓይልታት ዝተደፋፍአ እዩ ክብል እዩ ዝጠቕሶ። ንግስነት ቀጠር ዝወሰደቶ ናይ ዕርቂ ተበግሶ ንስታ 8 ዓመታት ዝኾነ ፋይዳ ከይተረኽቦ ክቕጽል ድሕሪ ምጽናሕ ኣብ 2017 ክልቲአን ሃገራት ጸግዒ ስዑድ ዓረብ ብመሓዘን ቀጠር ነቲ መስርሕ ደው ከም ዘበለቶ ይፍለጥ። ኣብ ዝሓለፈ ዓመት እውን ብመንጎኝነት ስዑድ ዓረብ ርክብ ተጀሚሩ እኳ እንተነበረ ክስጉም ኣይከኣለን። ኣብ ጉንበት 2008 ኣብ ከባቢ ራስ ዱሜራ ብዘካየዶ ውግእ ካብ ክልቲአን ሃገራት ዓሰርታት ወታሃደራት ክመቱ እንከለዉ ካብ ወገን ኤርትራ 19 ከም ዝተማረኹ ይፍለጥ። ጅቡቲ ብወገና ብኤርትራ ዝተማረኹ ወታሃደራት ከም ዝነበርዋ ብምምልካት ነቶም 4 መንጎኝነት ቀጠር ናብ ዓዶም ክትመልሶም እንከላ ካልኦት ኣብ ኤርትራ ዳህዮም ዝጠፍአ ከም ዘለዉ እያ ትወቀስ። ኣብ ጅቡቲ ተማሪኾም ዝነበሩ 19 ኤርትራውያን ናብ ኤርትራ ክምለሱ ድሌት ከም ዘይብሎም ስለ ዝገለጹ ኣብቲ ሃገር ናብ ዝርከብ ቀይሕ መስቀል ድሕሪ ምስጋሮም ኣብዚ እዋን እዚ ኣብ ካናዳ ተጣይሶም ይርከቡ። ቀዳማይ ሚኒስትር ሱዳን ዓብደላ ሓምዶክ ኣብ ማሕዳር ዞባ ከሰላ ኮይኑ ንዝተመዘዘ ሳልሕ ዓማር ካብ ስልጣኑ ድሕሪ ምስጓጉ ኣብ ስዋኪ ናብ ዝተጓሃረ ቀቢላዊ ግጭት ብውሕዱ 5 ሰባት ከም ዝተቐትሉ ንማሕበር ሓካይን ብምጥቃስ ምንጭታት ካብቲ ከባቢ ሓቢሮም። ብረቡዕ 14 ጥቅምቲ ዝተኻየደ ቀቢላዊ ግጭት ኣብ መንጎ ኣስያፍ ኣባትርን ጠበናጁን ዝዓጠቑ ካብ ብሔረ ቤጃ ዝኾኑ ቀቢላታት ቤን ዓምርን ሃደንድዋን ምዃኑ ዘመልከቱ እቶም ምንጭታት ዓሰርታት ከም ዝቆሰሉ ገሊጾም። እቲ ቀዳማይ ሚኒስትር ብ13 ጥቅምቲ ኣብ ዝሕለፈ ውሳኔ ካብ ህዝቢ ብሔረ ቤጃ ተቐባልነት ዘይረኸበ ካብ ቀቢላ ቤን ዓምር ንዝኾነ ኣመሓዳር ዞባ ከሰላ ካብ ስልጣኑ ከም ዝሰጎጎ ኣፍሊጡ። ድሕሪ ዚ ኣዋጅ ኣብ ከባቢ ስዋኪን ግጭት ብምውልዑን ኣብ ፖርት ሱዳን ድማ ወጥሪ ብምስፋኑን ሰዓታት እቶእቶ ተኣውጅሎ። ኣመሓዳር ዞባ ከሰላ ክኸውን ኣብ ወርሒ ሓምለ ዝተመዘዘ ሳልሕ ዓማር ናብ ዝተመደበሉ ናይ ስራሕ ቦታ ከይተረኽበዩ ኣብ 3 ዋርሕ ካብ መዝነቱ ተሰጊጉ። ተወላዶ ብሔረ ቤጃ ኣንጻር እቲ ብወተሃደራዊ ኣካል መንግስቲ ዝተመዘዘ ማሕዳሪ ኣብ ዘካይድዎ ተቓውሞ ንወደብ ፖርት ሱዳንን ናብቲ ወደብ ዘእቱ መንገድታትን ድሕሪ ምዕጻወም እዩ ቀዳማይ ሚኒስትር ዓብደላ ሓምዶክ ሰጊግዎ። ኣብ ፈረንሳ ለበዳ ኮሮና ቫይረስ መሊሱ ብምግዳዱ መንግስቲ ሃገር ሰዓታት እቶ ኣውጁ።
እቲ ካብ ሓደ ወርሒ ክሳብ ወርሕን ፈረቓን ክጸንሕ ከም ዝኽእል ተገልጸ ሰዓታት እቲ ኦቶ ካብ ጽባሕ ቀዳም 17 ጥቅምቲ ኣትሒዙ ኣብ ግብሪ ዝውዕል እዩ ካብ ሰዓት 9 ናይ ምሸት ክሳብ ሰዓት 6 ወጋሕታ ንስራሕ ይኹን ካልእ ውልቃዊ ጉዳያት ምንቅስቓስ ሰባትን ተሽከርከርትን ዝኽልክል እዩ ፕረዚደንት ኢማኑኤል ማክሮን ኣብ ዝሃቦ መግለጺ ፈረንሳ ገና ካብ ህጹጽ ናይ ጥዕና ሓደጋ ከምዘይ ተጋላገለት ብምጥቃስ ምስ ቤት ምኽሪ ጥዕናን ኣባላት ካቢነን ብምምኻር እቲ ኣዋጅ ከም ዘሕለፈ ኣረድዩ ኣብዚ እዋን እዚ ኣብ ፈረንሳ መዓልታዊ ካብ 8,000 ክሳብ 10,000 ዝግምገም ብዝሒ ብኮሮና ቫይረስ ተለኽፉ ሰባት እዩ ዝምዝገብ ዘሎ ናይ ምስትንፋስ ሓገዝን ጽዑቕ ሕክምናዊ ክንክንን ናይ ዘድልዮም ብዝሒ ሰባት መዓልታዊ ብማኢት እናዘየደ ምምጽኡ ንሆስፒታላት ፈረንሳ ኣብ ሻቕሎት ሸሚሙ ይርከብ ኣብቲ ሃገር ልዕሊ 770,000 ሰባት በቲ ቫይረስ ክልከፉን ከለዉ ልዕሊ 33,000 ድማ ሞይቶም ፈረንሳ ንክልተ ወርሒ ዝቐጸለ ምዕጻው ኣውጃ ድሕሪ ምጽንሓ ኣብ ወርሒ ግንቦት እያ ኣልዒላቶ እንተኾነ ካልኣይ ማዕበል ለበዳ ኮሮና ቫይረስ ብምኽሳቱ ፓሪስ ኣብ ዝርከበን ዝበዝሓ ዓበይቲ ከተማታት ሰዓታት እቲእቶ ክትእውጅ ተገዲዳኣላ መንግስቲ ነቶም በቲ ኣዋጅ ዝጽለዉ ሰራሕተኛታት ሙሉእ ደመዞም ክኽፍልን ነትካላት ድማ መሕወይ ክህብን ምዃኑ ሓቢሩኣሎ እዚ ናይ ሰዓታት እቲእቶ ኣዋጅ ውፅኢታዊ ኮይኑ እንተዘይተረኺቡ ፈረንሳ ኣብ ወርሒ ታሕሳስ ናብ ሙሉእ ምዕጻው ክትኣቱ ከም እትኽእል ትንታነታት ይውሃብ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ